ሰላም። ኣብ ናሎም መደብና ደርፊ ተበላሽው ኣለኺ። ኮፒራይት ኣገበርክ ደርፊ ተበላሽው ካብ መስማዕ። እስኻስ ኢሳያስ ቤተክርስትያን ከይዱ እንድሕር ጽቡቕ መሪሕዋ ትዓዲ፣ እንታይ ጎድኣካ ንዓኻ? ጽቡቕ፣ እንኳዕ ከደ፣ እንኳዕ ተሳለመ። እንታይ ዘተሓዝ ኣለዎ ምሳኻ? ከምኡ እውን እዚኦም ጥራይ ኣይኮኑን። ከም ዓንዲኺ ከምታ ዝምነያ ክስመይ ኣየውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገዝሚ። ሰላማት፣ ሰላም፣ ሰላም ናዚ ዩቲዩብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሰብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሑፍለይ ትኽእሉ ኢኹም። ብዝተኻለ መጠን ምስ ተኸልኩም ክርየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። ተሓረስኩ ንዝኽበልኩኒ ዕልቦልባል ሓምለ ሓማለይ። ስምዒት በሲሉ ዝበሃል ሰብ እኮ መዓስ ሓያል ይኸውን፣ መዓስ ለዋህ ይኸውን፣ መዓስ ጎራሕ ይኸውን ሚዛኑ ዝፈልጥ እዩ። እዞም ብስምዒት ዘይበሰሉ ኸ፣ ኣነ እኮ እንተሓሪቐ መትሓዚ የብለይ፣ እንተተቐይመ ኣብዛ ኩርንተይ እያ ድሕስ ኢሎም ውዑያት፣ ተባኣስቲ፣ ኮረይ። ምስዞም ከምዚኦም ዓይነት ሰባት ብስምዒት ዘይበሰለ ክትራኸብ ኣይትኽእልን ኢኻ። ትርጉም ዘለዎ ዕላል ከተዕልል ኣይትኽእልን ኢኻ። ኣይትራኸብን ኢኻ። ብስምዒት ኣይርድኣካን እዩ። ኣይትርድኣካን እዩ። ብስምዒት ተደይ በሲሉ ሰብ ኣብ ሓዳሩ ሰላም ኣይህልዎን እዩ። ምኽንያቱ ሓሙሽተ ዓይነት ፍቕሪ ኣሎ። ግዜ ድያ ትደሊ? ምኽባር ድያ ትደሊ? ሓገዝ ድያ ትደሊ? እንታይ ድያ ትደሊ? እንተፈሊጡ እሱ ዝደልዮ ጥራይ ኣይኮነን ዝህብ፣ ንሳ ትደልዮ እዩ። ብስምዒት ዘይበሰለ ተኾይኑኸ? እብላ ኣለኹ፣ እስቲ ኣለኹ፣ ንብረት ገዚኤላ እንታይ ጎዲልዋ ዝብል ብዙሕ እዩ። እዚኦም ቶም ስምዒት ዘይበሰሉ እዮም። እታ ቆልዓ ከመይ እያ? ኣብ ቢቲፉል ወላ ማለት ጽብቕቲ ሴክሲ ድያ? እወ፣ ትሪኣ ስነ ስርዓት ኣለዋ። ኤይ፣ ስነ ስርዓት ጥራይ እኹል ኣይኮነን፣ ኦኬ? ማለት ሲ ቢቲፉል ክትከውን ኣለዋ። ኣነ እንታይ ይፈቱ መሲልካ? ብፍላይ ኣፍንጫ ተሪር ክኾን ኣለዎ። እዚታ ቤላ እንተኾይኑ ጽቡቕ፣ እዚ ኸኣ ቤላ እንተኾይኑ ጽቡቕ። ማለት ሲ፣ ቀያሕ እንተኾይና ኸኣ ብጣዕሚ ምተሓጎስኩ። ልዕሊ ኩሉ እንታይ፣ ጨጉራ ሓጺር ክኸውን የብሉን። ጸጉራ? ያ፣ ማለት ሲ፣ ቁርጫጭ እንድሕር ደኣ ኮይና፣ ኦኬ፣ ሁማን ሄር፣ ኣርቲፊሻል እንዳበለት ክትርብሸና ኣነ ኣይደልን እየ፣ ኦኬ? ሰብኣይ ሓፍተይ፣ ትደፍረኒ ኣለኻ ሓቀይ? ኣነ ኣብ ወጻእ ጋንጊስተር እየ ነይረ፣ በጣዕ ከብለካ እየ፣ ኦኬ? ጋንጊስተር ማለት? ጋንጊስተር ግሩፕ ኣለና፣ ነዲ ጸላእናዮ ሰብ ሽጉጥ ጌርና በጣዕ፣ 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 በጣዕ ነብሎ፣ ኦኬ? ኦኮ፣ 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 ኦኮ። ሓጺራትን እንተበልኩዋ ሰደቢራ ስዕስዕ ናትካ ነገር። ስለምንታይ ከምኡ ትኸውን? እንታይ ኮይና? ባህሪያ ድዩ ሕማቕ? ኣታ ምስላ እዩ፣ እታ ምስላ እዩ። ኦኬ፣ ኦኬ፣ ሶሪ፣ ሶሪ። ዊዐ ኮይነ፣ ኣነ ኸኣ እንታይ ኮይና ከምኡ ጌራ ኢለ። እዛ ምስላ ክጥቀመላ እየ ኣብ ደገ። ስማዕ እንዶ ሓየሎም፣ ሕጂ ብደገሲ ሰብ ትቐትል ኢኻ ማለት ድዩ? ኖርማል፣ እንታይ ጸገም? ጸገም የብሎን፣ ሽግር የብሎን። ዋ፣ ኣታ መልሰሉ። ዋ፣ ሰብ እኮ ክቡር እዩ። ያ፣ ሰብ ክቡር እዩ። ንሕና እኮ ነቶም ክቡራት ገዲፍና ነቶም ሕሱራት ኢና ጥረግ፣ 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 ጥረግ ነብሎ። ዋ፣ ኣንታ ንዓባ በጃኻ፣ ሰብ እኮ ክቡር እዩ። ልበይ እኮ መሺጥካኒ። ኣታ፣ ኤይ፣ ንዓኻ እኮ ኣነ ኣይቀትለካን እየ። ተረዲእካኒ ኣለኻ? ንስኻ ሰብኣይ ሓፍተይ ኢኻ። ኣነ ፈትወካ እየ፣ ኦኬ? ኣይቀትለካን እየ፣ ኣጆኻ። ኦ፣ ጋንጊስተር፣ ንኺድ ዶ? ኤይ፣ ዋዕዋዕ ኣይትበል። ኣነ ንዓኻ ኣሚነካ እየ ዝነግረካ ዘለኹ፣ ካልእ ቤተሰብ ከይፈልጥ፣ ኦኬ? ስማዕ እንዳ ሓየሎም፣ ዛጊት ሕጂሲ ክንደይ ዝኣኽሉ ሰባት ቀቲልካ ኣለኻ ማለት እዩ? 2000፣ እንታይ ጸገም ኣለዎ? ታውዛንድ ማለት? ኣታ ምሁር ኣይኮንካን ዲኻ? 2000 ሰብ ቀቲለ ኣለኹ። በስመ ኣብ ወወልድ ወመንፈስ ቅዱስ። 2000? ኣታ ምስ መትካ ቢኻ ክትኣቱ እታ? እዚ ይፍሉጥ እዩ። ገሃነም እሳት ይኣቱ። የዕሩኽቲ ኣለዉ፣ ምስኦም ይኸውን። እንታይ ጸገም ኣለዎ? ኦ፣ ንኺድ ዶ ዝሓወይ? ንኺድ፣ ንቐልጥፍ። ኦኬ፣ ኦኬ፣ ንኺድ፣ ንኺድ። ንዓይ ትፈልጠኒ ኢኻ? ፈልጠካኒ? እንታይ ክትገብር ደኣ ብዘይ ፍቓደይ ጽዒንካዮ ኣብቲ ዩቲዩብ ስእለይ? ናትካ ስእሊ ኣነ ብዩቲዩብ ጽዒነ? ጽዒንካዮ እወ። ንዓኻ ጽዒነካ? ኣታ ጽዒንካኒ። ወይ፣ ሓቃ እንድያ ደኣ እዛ ዩቲዩበይ ምኽያድ ክትኣቢ ከማኻ ደቂ ከማኻ እንተተጻዒኖም ደኣ፣ ኣነ ኸኣ እንታይ ኮይኑ እዩ እዚ ቪውስ ድጎድለኒ ዘሎ ብል። ብሓቂ ሰቒለካ ንዓኻ? ኣታ ወዲ፣ ስለ ዝሰቐልካኒ እኮ እየ እዚ ክስቕለልካ ኣምጺኤልካ። ኣብ ዩቲዩብ ሰቒለካስ ብኽንዲ ዝደንጎላ ፈጊእኻ ሰማይ ክትሰቕለኒ? እሰቕለካን ፈረቓን። ዋ፣ መን ኢኻ ዓዲምካ? መን ዓዲምካ? እወ። ወዲ ጓል ኪዳነ እንዲኻ እስኻ? እወ። ኣዴኻ ዓዲማትኒ። እዋ። እወ። ትፈልጦም ዲኻ እቶም ቤተሰብና? ይፈልጦምን ፈረቓን። እሞ ምስቶም ቤተሰብ እንድሕር ተጻዒንካስ እንታይ ዶ ክህለካ? እሞ ብዘይ ፍቓደይ ወይ ኣገባብ ጌርኩም ሳዕስዑ ትብለና፣ ኣገባብ ጌርና ንስዕስዕ። ገሽላዕላዕ እናበልናሲ ምስ ህዝቢ ዓለም ሙሉእ ከተዋርድና ንዓይ? ወገሽላዕላዕ ዲኻ ትብል ኔርካ ኾንካ? ዋ፣ ኣብዚኣ እወ። ዋ፣ ሰቲኻ? ስማዕ፣ ሰትየን ፈረቓን። ከመይ ጌርካ ደኣ ፈሊጥካ ከም ዝሰተኻ ሕጂ? ዋ፣ ሰባት ምስ ደወሉለይ ፈሊጠን። ዋ፣ ስማዕ እንዳ ሕጂ፣ ኣብ ዩቲዩብ ስለ ዝሰቐልኩኻ ዲኻ ክንዲ ዝደንጎላ ሒዝካ መጺኻ ኣለኻ? ክሰቕለልካን ፈረቓን። ደሓን፣ ደሓን፣ ንዓሞ፣ ኣቐምጦ እሞ፣ ደርብዮ ደሓን። ክወስደካ እየ፣ መን ከም ዝሰቐሎ ክወስደካ እየ። ንስኻ ኣይጸዓንካን? ኣነ ይጸዓንኮን፣ ደሓን፣ ናብቲ ዝጸዓኖ ክንከይድ ኣውርዶ እሞ፣ እቲኣ ኸኣ ደርብዮ፣ እቲኣ ኸኣ። ደርብዮ፣ ኣውርዳ ኸኣ። ተሸናሕ፣ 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 ተጸፋሕ ከኣ። ኣለካ ዲኻ ካልእ? ዓጢቐልካ እንዴ? ኣውርዶ፣ በል ኣውርዶ፣ ኣውርዶ። ንስኻ ደኣ በሎ። ተውርዶ እንተኾይነ ካብ ዩቱብ ተውርዶ በቃ፣ ትስእለ። እቲ እምኒ መውርዶ ካብ ዩቱብ ክነውርደካ ኢና። ንሓደ ሰብ ድዩ ዝኹሉ? ዋይ፣ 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 ኣስፔኮ ይረኣዩ። ጽርግያ ሙሉእ ደስርሕ ደንጎላ ሒዝካ መጺኻ ንዓና ኢና መን ክወስደካ እየ? ክወስደካ እየ። እዛ ትብለኒ ዘለኻ ንዕኡ ትብሎ ተማላእ ኢኻ፣ ማን ሕፈሶ እዚ፣ ሕፈሶ። መዓንጣ ከብድና ቆሪጽና ዘሎ ሰብ ኣሎ ኣብዚ። ክገርመኩም እዩ ሽዑ ወደይ። በቃ ስዕመኒ። ዋይ፣ ክስዕማ እዩ። ኣይስዕም እስቲ። ስዕመኒ። ኣይስዕም። ስዕመኒ፣ ስዕመኒ ኢኻ። ወይለ። እንታ ብልቡ ድዩ? ኣትከሓክኪ። ስዕመኒ ኢኻ። ወይ ስዕመኪ እሺ። ኣይደልዮ። ዋ፣ እንታ ጽቡቅ ጌርካ እንተ ሰዓማ። ኣንታ እዚ ዝቐነየ ጉዳይ ኣይሰምዑን። ኣንታ ኣይትስክሑን ድኹም? ኣንታ ሰዓምዎን እንተ ግዜ ትቕተሉ። በቃ ንሕና ፍቑራት ኢና ዶ? ፍቑራት ጽንሕማ፣ ፍቑራትማ። ምሳና ሓሳና ኣይካፈሉና። እንታይ እሞ ምሳዮም ክትስዕም ከም ትችግር እዩ ድዩ? ፍቑራትማ፣ ፍቑራት ኮይና ሽኮረይ። ወሓወይ። ኣነ እኮ ዝኾነ ከምዚ እንታይ ስኩዕ እንድዩ? ክንዲ ምንታይ ከም ትፈትዮ ክትፈልጢ ኢኺ ኢለ። ኣንታ ምፍታው ብኣፍካ ኣይኮነን ብተግባር እንዶ ሰዓም። እዚ ሲ ኣብ ክልተ። እንታ ሰዓም? ዋ። ኣይስኩሑን እዮም። ኣይስኩሑን እዮም። ኣይስኩሑን እዮም እዞም ህዝቢ። ሰዓመኒ በቃ። ኣንታ ግደፉ ድሌተን ግበሩለን። እንታ ግዜ ትቕተል ግዜ ዘይህቡ ሰባት ክመጹ ኸ እዮም። ክስዕመኪ ተደለኺ ክስዕመኪ ይኽእል እየ። እንታይ ኮይኑ ክንድኡ ዝሓርቕ ዘለኹ? ጽንሒ። ኣንታ ግደፍ ናይ ዝመጽእ ዘሎ ሰሙን ኣጀንዳ ናይዚ ህዝቢ ከይትኸውን ግደፍ። ጽንሒ ዘብዲ። እንታይ ትጽግሑ ኣለኹም? ዋ፣ ጽንሕማ እዚኣ መሓራ። ዎ፣ ኣንታ ግደፍ፣ ጥቓ ትኪ ዘሎ ቆልዓ ኣይተብኪ ግደፉ። ጥቓ ትኪ ዘሎ ቆልዓ ኣይተብኪ ግደፉ። ሳመኒ። ኣይሳሚ። ዋ። ኣይሳሚ። በቃ። ኣይሳሚ። ኣብ ናይ ዘሎ ሰሙን ኣጀንዳ ይረኽበና ዝሓወይ። ያን ክኸይድ። ዋይ፣ ሮማይ። ባስና። እሞ ክስዕመኪ ዶ? ዝሓዳርካ ኣምላኽ ሓልዋ እምበር ንስኻስ ኣይትሕልዋን ኣለኻ። ተረዲእኒ። ኣይትሕልዋን ኣለኻ ንስኻ። ዝሓዳርካ ሸለል ኣብዚሕኻላ ኣለኻ ዝሓወይ። ጠኒሰ ዶ? እወ ጠኒሰ። ኣብዚ ነይሩ ማናቱ። እሞ ብምስዓም። ኣነ ዋይ ሰዓምካያ እውን ብንፋስ ዳብል፣ ብንፋስ ዝቕጤንስ ክብል። ሳሚ። ይኽደኖ፣ ይኽደኖ ዝሓወይ። ክደኖ ዝሕል ኢሉ ኣሎ። ዝሕል ኢሉ ኣሎ ክደኖ። ዝኾነ ደሓን እስኪ፣ ኣየሳእለና። ብሩክ ቀዳም ሰንበት ክብል እየ። ጋዜጠኛ ነሽነሽ ካብ ሃገረ ጀርመን። ተዛዓመ እንተ እንታ። ኦ፣ እንታይ ገዲስ እንዳ ኣንታ። ኣይ፣ ኦልሬዲ በቃ ኣኽለኪ። እስኻስ ኢሳያስ ቤተክርስትያን ከይዱ እንድሕር ጽቡቕ መሪሕዋ እታ ዓዲ፣ እንታይ ጎድኣካ ንዓኻ? ጽቡቕ፣ እንቋዕ ከደ፣ እንቋዕ ተሳለመ። እንታይ ዘተሓሕዝ ኣለዎ ምሳኻ? ሶ ሓደ ሰብ እኮ መራሒ ሃገር ንክኸውን፣ ሃገራዊ ንክኸውን ሃይማኖት ክገድፍ ኣለዎ ዝበለ እንታዋይ? ሶ ሕጂ ንኣብነት ንስኻስ መራሒ ሃገር ተኾንካስ ምስጋድ ክትገድፎ ኢኻ? ንመን ከተሐጉስ? ሃይማኖታዊ ኮይኑ ቤተክርስትያን ክኸይድ የብሉን፣ ክሳለም የብሉን ዝበለ መን? ዋላ ሰለስተ ግዜ መዓልቲ ዘይከይድ እንተ ግዜ ረኺቡ፣ ጥራሕ ግዜ ይርከብ። ዋላ ሰሙን ሰሙን ወረ ዘይቀድስ? Why do we care? ንሕና ሕቶና ንጹር እዩ። እሱ ፕሪቫት ናቱ ዛኸ እዩ። እሱ ናቱ ፐርሰናል ቲንግ ዝገብሮ ነገር እዩ። ኣብ ሃይማኖት ከይዱ ምስላሙ ገለ መራሒ ሃገር ይኹን ሚኒስተር ይኹን ኣብታ ጉዳይ ምሕደራ፣ ኣብታ ጉዳይ ሃገር ግን ህዝቢ ብማዕርነት ይርኢ ኣሎ ዶ? ብፍትሒ የገልግለና ኣሎ ዶ? ዓድና ቁጠባ ትህነጽ ኣላ ዶ? ብሽም ሃይማኖት ከ ንኻልእ ሕብረተሰብ ይውጽዕ ኣሎ ድዩ? እዚ እዩ ዘገድሰኒ ንዓይ። ንዓይ ንበይነይ ንክርስትያን ሓፍ ዘብለኒ መራሒ ኣየድልየንን እዩ። ምኽንያቱ ጽባሕ ንግሆ እቲ ክርስትያን ጥራሕ ሃፍቲሙ ክርስትያን ጥራሕ እንተሓሊፉሉ፣ እቲ እስላማይ ሓው ወዲ ሃገር፣ እቲ እስላማይ ሓወይ ወዲ ሃገር፣ እሱ ጽባሕ ንግሆ ግዳይ ክኸውን ኣይደልን እየ ኣነ። ከምኡ ኸኣ እቲ እስላማይ ከኣ እስላማይ ጥራሕ ሓፍ ኣቢሉ እንተ ክርስትያን ደቂሱ፣ ጽባሕ ንግሆ እቲ ዝተደቁሰ ሕቶ ከልዕል እዩ። ስለዚ ንኹሉ ማዕረ ምቕራብ፣ ማዕረ ናይ ስራሕን ናይ ካልእ ዕድላት ምፍጣርን፣ ግደ ይኸውን ናይቲ መንግስቲ። መንግስቲ እዚ ተገይሩ ቤተክርስትያን ይኺድ፣ መስጊድ ይኺድ፣ ደብሪ ይኺድ ጉዳይና ኣይኮነን። ክኸውን ከኣ ኣይግባእን እዩ ሓደ ጥዑይ ኣእምሮ ዘለዎ ሰብ። ስለዚ ነዚ ህዝቢ ምምቕቓል የማን ጸጋም ምውሳድ ትርጉም ዘለዎ ኣይኮነን። ኢሳያስ ኣፈወርቂ ብንጹር ክነግረኩም ናይ ዝኾነ ሃይማኖት ጸግዒ የብሉን፣ ናይ ዝኾነ ብሄር ጸግዒ የብሉን። ዓዋሉ ሳዕስዒት ሰለስተ ዓይነት ኣርእየና። ናይ ደቂ ሹቕ ወይኒ ዓዋሉ ዝብልዎ። ጨጉሪ ክትበጥቕሉ ትኽእል። ኣብ ውሽጢ ድበርዓይ እዚ። እዚ ይኽእል። ጓል ኣለኹ ንኻ። እዚ ይኽእልካ፣ ካብ ባህልና ዝወፅእ ኣሎ ይኽእልካ። ገለ ዝብልካ ኣሎ ይኽእልካ። እዚ ሳዕስዒት እዚ ናትና ትግርኛ እዩ። ኣበይ እዩ ገዛ እዚ? ዲያሞ ጥራይ። ዘርእየካ ስእልካ። ናይ ኣዋሉ ጥራይ ኣይኮናን። ጽቡቅ። ኖ፣ ኖ፣ ኣነ መን ኢልዎ ደይበልኩ? ተወስኻ ንሽዑ ብድሕሪኡ። ክልተ ገይረ። ክልተ። ክልተ ገይረ። እወ። ክላእ፣ ማለት ናይ ከም ዝግበርካ ስእልካ። ከመይ ተሪፋ ኣላ ሓንቲ? እዚኣ ስታይል ድያ? ናይ ቀደም ሞዳ እዚኣ። እዚኣ ትዊስት፣ ትዊስት እያ፣ ካልእ። ጌርኪ፣ ሰሚዐ በሬ፣ ገለ። ሳልሰይቲ ትሕግዘኒ፣ መን ኣሎ ዝሕግዘኒ? እስኪ ባዕልኺ ርእይኒ እስኪ። ደይኮን፣ እንዳ ከመይ? እታ ስለ ዝሓተትኪ ትብል ዶ? ዓሚል። ገለ ከ ኣለዋ ከምዚ ኢለን። እ? ገለ ዝብላ? ያ። ረዚኣ። ገለ ኣለዋ ከምዚ ኢለን ኣብ መርዓ ዘን ቆልዑ ክጅምራ ከለዋ። በቃ፣ ዋላ ትጃህ የብሉ። ንሃና ይኮነ፣ ካበይ ይመጽእ፣ ዋላ ምስቲ ናይ ዕዋላ ጥራይ ዲኻ ትብሎ? ክስታይ እውን ኣይኮነን እኮ። ዋላ መበቆል እውን የብሉን። የብሉ፣ ደይ ኣበሃህላይ። ዋዕዋላ ገለ ቀደም ንኣሽቱ ከለና፣ ውሊ ዓዋሎ ገለ። ጽቡቕ፣ ጽቡቕ። ንኸጽል። ደርፊ ተበላሽው ኣለኺ። ኮፒራይት ተገበርክ ደርፊ ተበላሽው። ካብ መስመር ድምፂ ትቀያይርሉ ደርፊ። ቡልሽት ተካል ድምፃ። ዋ፣ ኣዋልዳትና መላተ፣ እሪ፣ ሓቑራ ኢና ሕጂ፣ ዓዲ ክትፈልጢ። ክላገጻልኪ ነተን ኣብኡ ዘለዋ ኣይተፍቅዲ። ኖርማል ኩኒ፣ ጽብቕቲ ከምቲ ናይ ቀደም ዝነበርክዮ። ሩፍታ ቤል ዲኺ ሩፍታ ቤል ትበሃሊ። ከምቲ ናይ ቀደም ኩኒ እብለኪ፣ ንሱ እዩ ዘጸብቐልኪ። ህዝቢ መስትያትኪ። ሕጂ በቃ ኳንጓሮ ይኾንኪ ዘለኹ፣ በቃ ኳንጓሮ። ከምቲ ዘየለ ኳንጓሮ እታ እንስሳ። ስኻ ትሓይሽ። ሕጂ ኣይ ኣዝማሪኖ ክብሉኺ እቶም ኣብኡ ዘሎ። እላጎ ናይ እንዳ መመጽ ኢላ ፋራ ኢላ ፋራ መጻወቲ ተንበሊና ረኺቦም ዝጻወቱልኪ ዘለዉ። ኡይ ሓፍተይ። ጓል ኣስመራ ኣይኮንክን። ነጢርኪ ኣብ ኣስመራ ኣቲኺ፣ ኣብ ኣስመራ ተዓሪኺ፣ ጽቡቕ መጺኺ ነበርኪ ነተን ደቂ ኣስመራ ርኢኺ፣ ሕጂ ምስ ከድኪ ቦዘኒ ቦዝባዛ ተባላሽኺ። ተባላሽ፣ ብዘይ ፊልተር ኣምጻኺ፣ ብዘይ ሜክኣፕ ኣምጻኺ፣ ገለ ሕርማኹም ናብላ ትብል ሰኣሊ ውርዝ ኢልኩም። ዘይትብሊ ስነ ጥበባዊት እንተ ሕርማኹም ንብላ ንለዋ። እዚ ናይ ሕርማ ነገር ከዓ ዘይንኽእሎ። ጎመች ትኽእልዮ ነርኪ፣ ሚለን ሃይሉ ክትኮነ ክንደይ ዘይፈተንኪ። ሚለን ሃይሉ ክትኮኒ ክንደይ ፈቲንኪ። ሕጂ ኸዓ ዑመር ክትኮኒ። ግደፊ ናይ ዑመር ስታይል እሱ። ዋ! ወድነ ተባዓት። ሕር ነይሩ በቃ፣ ሕር ኢለ ቀጣይ። ሕርማ ኹን ብላኒ ኣሎ። ኣለኪ ዲ መንጠልጠል ተለኪ እሞ ንገርና። ንሕና ከም ሕርማ ኢና ንፈልጠኪ። ካብ ሕርማ ናብ ዑመር ትቕየር ዘላ። ስታይል ዑመር ክትሰርቕ ፋሕተርተር ትብል ዘላ። ዑመር ከኣ ስታይሉ ምስ ተሰረቐ ከኣ ካምባክ ገይሩ። እዚ እኮ፣ እዚ እኮ ዑመር፣ እወ፣ ዑመር ይብዛዕ። ስታይልካ ስታይል ናትካ እዩ። ዑመር ምስ ተሰረቐ ስታይሉ መጽእ ኣሎ ለቀ ነቢኹም እቶ። ብሕጽር ዝበለ ጠኒስኪ ዲኺ ኣይጠነስክን? ኡፍ፣ ኣታ ክንደይ ክትህወኽ ኢኻ? እወ ጥንስቲ እየ። ሕጂ ኸ? ዝሒልካ ዶ? እንታይ ክዝሕል ደኣ? ሽረኽረኽረኽረኽ እካ እምበር ኢለ። ካብ መን ኢኺ ጠኒስክዮ? እዚኣ እንድያ ደኣ እሞ ከቢዳትኒ ዘላ። ዋ፣ ክጠንሺ ዘይከበደክስ ምንጋር ከቢድኪ? ኣንታ ክትጠንሶ ደኣ ቀሊል እንድዩ። ሕጂ ግን እንታይ ክትሕግዘኒ ደልየ መሲልካ? ዋ፣ ኣነ? ኣነ እንታይ ክሕግዘኪ ዘይሰምዖ ዘይብለይ? እንታይ ክሕግዘኪ ኣነ? መን ኢልካ ትጥርጥር ንስኻ? በስመ ኣብ ወወልድ ወመንፈስ ቅዱስ። ኣነ ዶ ጠኒሰ? ንስኺ ዝጠነስክዮስ ኣነ ክጥርጥረልኪ? ኣታ ባኮ ሓወይ በጃኻ ሓግዘኒ። ዋ፣ ኩሎም እኮ እዮም ምእማን ኣብዮምኒ። ኣንቲ እምበር ከ ጥዕይቲ ዲኺ? ጥዕይቲ ዲኺ? ካብ ኩሎም ክትጠንሲ ኣይትኽእልን ኢኺ። ካብ ሓደ ኢኺ ክትጠንሲ ትኽእሊ። እሞ ካብ መን ምዃኑ ኣረጋጊጸ ኣይፈልጥን እየ። ዋ፣ ብተዘዋዋሪ ትብልዮ ዘለኺ ርዳእኪ ኣሎ። ምስ ኩሎም እየ ደቂሰ እኮ ኢኺ ትብሊ ዘለኺ። ኣታ ባኮ ሓወይ በጃኻ ከምኡ ይበሃልኒ፣ ተሕፍረኒ። ዋ። ኣይተሕፍረኒ። ዝገበርካ ምስ ገበርካስ ኣይተሕፍረኒ። ኣቲ ኣዴታት እስከ ኣምበር ክቡራት እየን ነይረን። ክቡራት ደቂ ክቡራት እየን ነይረን። ኣቲ እዚ ትገብርዮ ዘለኺ እኮ ኣምላኽ ኣይፈትዎ፣ ሓጢኣት እዩ። እ? ሕብረተሰብና ኣይፈትዎ። ዝሙት እኮ እዩ፣ ዝሙት እኮ እዩ። ኣታ ንድሕሪት እንዶ ኣይትምለሰና፣ ሕጂ ኮይኑ እዩ። ሕጂ ጥራይ በጃኻ ከድካ ለምነለይ። ዋ፣ ንመን ክልምነልኪ? ንኹሎም ኪደ እንዳኾለልኩስ ሓፍተይ ካባኹም እያ ጠኒሳ ፍሉጥ እዩ። ኣብቲ ኣካብባ ናይ ከብዳስ ንዓኹም ይመስል ድየ ክብሎም ደሊኺኒ? ኣታ ባኮ ሓወይ በጃኻ፣ ካብ ኩሎም ሓደ ኣይንስእን ኢና፣ ሓደስ ኣይንስእን ኢና። ኣንቲ ከመይ ዝበሉኺ ማቶ ኢኺ ጓለይ ንስኺ? ኩሎም ሕራይ እንተበሉኺ ሽዑ፣ እቲ ቆልዓ ብሽም ማሕበር ከተጸውዕዮ? እንታይ ማለት እዩ ብሽም ማሕበር? ብሽም ማሕበር እምበር ከተጽውዕዮ፣ ብሽም መን ደኣ ተጽውዕዮ? ሓዝብማ ኢልኪ ከተጽውዕዮ። ኣታ እንታይ ኢኻ ትብለኒ ዘለኻ? እንታይ ኢኻ ሓዝብማ? ሓዝብማ፣ ሓላፍነቱ ዝተሓለወ ብሕታዊ ማሕበር ኢልኪ ተጸውዕዮ። ኣታ ባኮ ሓወይ፣ ሓንቲ ሓፍትኻ እኮ ኣነ እየ። እሞ ሕጅስ ኣየደንገጽኳን? ኣይትሕግዘንን ኢኻ ማለት እዩ? ኣይተደንግጽንን ኢኺ ስኽናይ። ብቐደሙስ ክብር ኢልኪ፣ እድብ ኢልኪ ገዛ ክኸፍተልኒ ተባሂልኪ። ከቢረን ገዝአን ኮፍ ዝበላ ከቢረን ምርዓዋ ኣለዋ። ንስኺ ግን ኣይትሰምዕን ኢኺ። ኣንታ ባኮ ንሱ እንዶ ይጽንሓልካ። ሓፍትኻ ዘርሞ ዘርሞ ከይከውን ሓግዘኒ። ባዕልኺ ትፈልጢ። ዋ፣ ሕጂ ብንጹር እንታይ ኢሎምኺ? ኣይንኣምነልክን ኢና እምቢ ዕጭ ዶ ኢሎምኺ? ኦይ፣ መን ኣብኡ ኣብጺሑኒ ርአይ ከብሉኒ ከለዉ ህድማ ኩሎም እዮም ዝብተኑ። ጽቡቕ ገበሩኺ፣ ጽቡቕ ገበሩኺ። ክትፈልጢ ኣቦይ ኣብዚ ሕማሙ ከይበጽሕ ኢለ እየ እምበር ንዓኺ ካብዚ ገዛ ግዒትካ ምውጻእ እዩ። ጸማም ኣይትሰምዕን ኢኺ ንስኺ። ጸማም እየ ጸማም። ኣበይ ዘላ ዘረባ ጥልያን ዘይሰምዕ ጥልያን እዚኣ። ኤርትራ ክትፈቱ ክትጸልእ ነሽነሽ ሓወይ፣ ሕጂ ብርሃን ኮይኑ ውልዕ ውልዒ፣ ቀደም ከምኡ ነይራ፣ ሕጂ እውን ከምኡ ኣላ፣ ንዘለኣለም እውን ከምኡ ክትከውን እያ። ሳዋ ሓወይ። እንታይ መሲልኪ ብዚኣ? ነሽነሽ ከምዚ ኮሜድያን ክኸውን ድደሊ እዩ። ከም ኤርትራዊ ድኹም ሰብ እዩ ኢልክኒ እሞ ድዩ ኸ ኢለ ተሓቲተኪ ኸ? ኤርትራዊ ድዩ? ኣብኡ ክሓተኪ ክእል እየ እኮ ኣነ። ምኽንያቱ ኤርትራዊ ይምረሮ፣ ይሕሰሞ፣ ይጥዓሞ፣ ይኽፍኣዮ፣ ንዓኺ ክጸርፈኪ ክእል እዩ፣ ነቲ ሓላፊ ክጸርፎ ክእል እዩ። ሃገሩ ዝጸርፍ ሰብ፣ ንሃገሩ ደነኣእስ ሰብ ኤርትራዊ ኣይኮነን። ወላ እታ ሴራ ተሒዝዋ ኣይኮነን። ስለዚ በዓል ነሽነሽ ከምዚ ደገ ስለ ዝኸዱ ኮሜድያን ክኾኑ፣ ኮሜድያን እኮ ኣይኮነን። ደሓር ክገልጾ እየ ናቱ ጽቡቅ ገይረ፣ ምስጢሩ ፈልጦ እንደ ኣብዚ ኣየድልየንን እዩ ብዛዕባኡ። ግን ክኸውን ዝደሊ እዩ። ከምዚ እንታይ ክመልክን፣ ረኺብናዮ ኣይክኢለዮ ኣይስኢነዮ። ኣይክኢለዮ ኣይስኢነዮ። ከምኡ እዮም። ሚድያ እንድሕር ኣይተዓጽያ፣ እዚ እንዳ ነዳዲ ክሰርሕ ኣይክእል፣ ሚነዋለ ክሰርሕ ኣይክእል። ምኽንያቱ እታ ደረጃ ትምህርቱ ፈልጠ ኣነ ደሓር ክገልጾ እየ። ኣዝዩ ኣሎ ቆልዑ ድምህር ድነበረ እዩ፣ ደሓር እዩ ከይዱ ገለ። ዋላ ሓንቲ እውን ሰሪሖም ክበልዑ ይክእሉን እዮም። በዚኣ እያ እንጀርኦም። ሕጂ ንዓይ ነዋንወኒ እዩ ደሎ እምበር ነሽነሽ ተንኪፈ ይፈልጥን እየ እኮ ኣነ። ኣይትንክፎን እየ ከዓ። እቶም ትረቡ ዕንጅል ዕንጅል ዝበሉ ኣይትንክፎምን እየ። ለባማት ተማሂሮም ድምለሱ እዮም ዘድልዩኒ እምበር በዓል ነሽነሽ ወላ ጠፊኦምኻ ክሳራ የብሉን ነዛ ሃገር። ስለዚ እሶም ጸሪፎምኻ ክርትም ኢለ እየ ዝስሕቕ ኣነ ብገዛይ። ክርትም እብል። ከምቲ ሰብ ስሑቕ ይስሕቕ ከኣ ኣነ። ኣታ እቲ ነሽነሽ ከምዚ ተሰሚዕካ፣ እዋ ነሽነሽ ኢልካ እንድሕር ኣይስምዓካ ኮይኑ ሕሙም ኢኻ ንባዕልኻ፣ ጥዕና የብልካን። ስለዚ ከም ብዙሕ ከይረኣናዮም ንዕኦም ክንሰግሮም ይሕሸና። እወ፣ ከም ተወሳኺ ድማ ከምዚ ንእሽተይ ምጽጽ ዝበለት ታሪኽ እውን ኣላቶ። ደሓር ከም ኣርእስቲ ከነልዕላ ኢና ኣብቲ ዳርጋ ናይ መወዳእታ። ክሳብ ሕጂ ሳዋ ሓወይ ኣዝዩ ዘዕግብ ከምዚ ምሽ ደስ ደብል ልብኻ ዝመልእ መልሲ ኢኻ ክትምልሰለይ ጸኒሕካ እሞ ናይ ብሕጂ ዘሎ መደባትካ ኸ እንታይ ክመስል እዩ? እንታይ እንታይ ፕላናት ኢኻ ሓንጺጽካ ዘለኻ? እስከ ገለ በለና ብዛዕባኡ። ኣነ ከምቲ ኩሉ ግዜ ድገልጾ፣ ኣነ ድገልጾ፣ ወላ እቶም መሳርሕተይ ዝገልጽዎ፣ ኣብቲ ስነ ጥበብ ድበሃል ዓለም ኣብ ኩሉ ኣትየ። መጀመርያ እኮ ደራፋይ እየ ነይረ። ደሓር ኣናውንሰር ኮይነ፣ ደሓር ተዋሳኣይ ኮይነ። እዚ ኩሉስ ጠብሎቕ ጠብሎቕ ይኣትዎ እየ። ሕጂ ኣብቲ ክስታይ እየ ክኣቱ ደል ደለኹ ኣነ። ብዙሕ ሰብ እውን ተመለስ ኣብቲ ደርፊ። ጎሮሮኻ እውን ኣይሞተን ክሳብ ሕጂ። ስለዚ ተመለሰና። ደርፊ ግበር፣ እቶም ግዱሳት ኤርትራውያን ማለት እዩ። ደርፊ ግበር ስለ ዝብሉኒ፣ ደርፍታተይ፣ ኮሜዲ፣ ኩሉ ከይፈላለኹ ብተናጸል ከይረኣኹ፣ ስራሓተይ ሕጂ ብዝሰፍሐ መጠን ከማን ክኸይድ እየ። ናይ ብሓቂ ጥዑም ድምጺ እዩ ደለካ ሳዋ ሓወይ፣ ማለት ኣብ ድላይካ ከተእትዎ ትኽእል ኢኻ ንነብስኻ፣ ከም ኮሜድያን ክትኮን ትኽእል፣ ኣናውስ ክትገብር ትኽእል፣ ምሽ ጆርናሊስት ክትኮን ትኽእል፣ ኣብ ድላይካ ክትኣቱ ትኽእል ኢኻ ሳዋ ሓወይ። ሕጂ ከምዞም ካልኦት ኣሕዋትና ቀጽሎ ድረፍ ገለ ድብሉኻ ደለውስ ሕጂ ክደርፍ ከ መደብ ኣለካ ዶ? ማለት በቲ ጥዑም ድምጽኻ ክትቃንዮ፣ እዛናስ ኣነ በዛ ነብሰይ ድሌት ኣለኒ ሕጂ። ሕጂ ከመይ ኣሎ ብዛዕባኡ ከ መደባትካ? ሕጂ ኣብ ዳስ ሓዘን ከበሮ የለን ኣይትበል፣ ከም ወንበር ኮይኑ ክጸንሓካ ይኽእል እዩ። እዚ ማለት ጥቕሚ ዘይብሉ ሰብ ዝበሃል ነገር የለን። ኩሉ ሰብ ኣኣብ ቦትኡን ኣኣብ ግዜኡን ይጠቅም። ከይትቆርጹ። ኣብ ህይወት ገንዘብ ተኸሲርካ ወላ ሓንቲ ከሰርካ ማለት እዩ። ጥዕና እንተኸሲርካ ገለ ነገር ከሲርካ ኣለኻ ማለት እዩ። ተስፋ እንተቆሪጽካ ግን ወዲእኻ ኣለኻ። ኣርባዕተ ነጥቢ ዳርጋ ብህይወት ዘየለኻ እዩ። ወዲ ሰብ ብዘይ መግቢ ንዝተወሰነ መዓልታት ክጸንሕ ይኽእል። ብዘይ ማይ ንተወሰነ መዓልታት ክጸንሕ ይኽእል። ብዘይ ተስፋ ግን ማይክሮ ሰከንድ ክጸንሕ ኣይክእልን። ብእውነት እብለኩም ኣለኹ፣ ብጀካ ጸሓይ ኩሉ ሰብ ኣብ ዘይቦትኡ እዩ ዘሎ። ብእውነት ፍቕሪ ዶ ይብርትዕ ወላስ ይቕሬታ እንድያላቶ ከቢድ ሕቶ እዩ። ብዘይካ ዓለም ግን ኣነ ይቕሬታ እየ ዝብል። ምሳይ ዝሰማማዕ ይቕሬታ ቀሊል ኣይኮነን፣ ከኣሊ እዩ ዝኽእሎ። ክቡር ስነ-ጥበባዊ ኣኽሊሉ ተስፋጽዮን ሓደ ግዜ እንታይ ኢሉ ነይሩ? ኣይኮነን ኣፍቂሩ ዝጠለመሲ ምሩኽ እኳ ዝመሓር ክቐትለካ ዝወዓለ ኢሉ። ግን ከኣሊ እያ ዝኽእላ። ምኽንያቱ ሕድገት ከቢድ እዩ። ዝበለጸ ሕነ ምፍዳይስ ሕድገት እዩ ዝበሃል። ግን ከኣሊ እያ ዝኽእላ። ስዲ እንዲ ኣነ ስዲ። ክንደይ ትሪም ትሪም እንድየ ዝፈልጥ። ምሽ ናትኪ ሎማዓንቲ ኮይስ ተዘይልኪ ክልተ ዓይንኺ ውፅኤን ሸረር። ውይ፣ መን ደኣ ኣብሉኻ? ሳሚ ሓንካስ ሳሚ ጥውይዋይ። ከመይ ድየ ኣነ? ሕካየ የብልክን ድዩ ዝገዛውቲ? እሞ ሰብኣይ ኣለኒ፣ ነጊረካ ኢኻ። በዓል ኣዲኡ ይፍለጥ ትገድፍዮ። እውይ፣ ብጆንየይ እሞ ከይትመጸኒ ኸማን። በሊ ኣለሰተ ገዛይ ተዘይመጺኺ ኣብኣ ትረኽብያ። እሞ ዘይጥዕመኒ ኣይመጽን እየ። በሊ እንተሸንዲሕኽኒ ኣድጊ ሸንዲሕዎ ዘይፈልጥ ኣሻናዳ ክሽንድሓኪ። እሞ ንዓይ ሳሚ ሓንካስ ዘይትቖጽረኒ? ኣቲ ቆልዓ፣ ከርእየኪ እየ ዝጓዛ ወያነ። እንታይ እዚ? ሰሪሕኻ ብላዕ። ካብ ትካቦ ትማጻወት ዕድሜኻን ጉብዝናኻን ተጠቀመሉ። ጎበዛይ ኣይትላኸፍ። ኣይኮነን ከም ፓናዶል የሕቒቐ ክሽርበካ። ዘይሰርሕ ስራሕ እዩ ዘኽብረካ። ካብ ንግሆ ለሚንካ ንምሸቱ መስተን ጓል ሒዝካን ሄሄታ ነዛ ነብስኻ እንተጠቕልበላ ምሓሸካ። ዕድል ኣይገበርካን። ኣነ ዘይኮንኩ ካብ ስራሕ ዝሃድም፣ ስራሕ እዩ ካባይ ባዕሉ ዝሃድም። ተደንግጽ። ሒዝካዮ ዘለኻ መንገዲ ጽባሕ ንግሆ ንብዓትካ ናብ ዘይትፈልጦ ባሕሪ ክስንድወካ ምዃኑ ኣይትዘንግዕ። ዝብያዕ ንብረት ኣለኒ፣ ምተማላእኸለይ ዶ? እዛ ንዓኻ ትጽዕና ኣይኮነን። እዛ 60 ሳንቲም፣ 50 ሳንቲም ዝርበየለይ። ቡሳ። ከመለኺ ሽኮሪና? ከመይ ኣለኻ መዓር ወለላ? ዋ፣ ጥዕይቲ ድያ እዚኣ? ኣበይ ትፈልጠኒ? ዋ፣ ስማዕ፣ ስማዕ፣ ስማዕ ዝሓወይ፣ ሓንሳብ ስምዓኒ በጃኻ፣ ዋላ ኣብኡ ከለኻ፣ ኣብኡ ከለኻ። ዋ፣ ኣታ መን ክሓፍረላ እዩ መዓር ወለላ ኢላ ጀሚራ። ዋ። ኣነ እሞ እንታይ ክብለካ፣ ድላይካ በላ። ድላይካ ዶ በሃል ኮይኑ? ደፋር ዶ ትብለኒ ትኸውን? ዘይድርጉሓላ ንሳ እኳ ዘይሓነኸት ደኣ ኣነ ክሽቑረረላ። ሕራይ፣ ድራር ዓይነይ ከመለኺ፣ ኣነ እንትርፎ ናትኪ ናፍቖት ጽቡቕ ኣለኹ። እወ፣ ቅድሚ ሕጂ ኣበይ እዩ ዝፈልጠኒ ዶ ትብለኒ ትኸውን? ዝወረደት ትውረድ። ከማኺ ምልላየይ ዕድለኛ እየ። ጽብቕትን ለባምን መስተውዓሊትን ኢኺ። ንስኻ እምበር ቅኑዕ ለባም መስተውዓሊ። ኪዲ በሊ፣ ክልተ ሓደ እንዲና ደኣ ተራኺብና። ሕጂ ብኣልማማ ምውዳሳ እዩ። ፈውሲ ልቢ ደሓን ዲኺኸ? ሳላ ጸሎትካ ጽቡቕ ኣለኹ። ኢለይ፣ ሕጅስ ከኣ ቀሺ ገይራትኒ። እዋይ፣ እሞ ንራኸብ እምበር። ደቂ ተጋደልቲ ኢና፣ ስምዒትናን ስምዒትኩምን ሓደ ኣይኮነን። ሞደፋካስ፣ we not the same። ክንደይ ግዜ ኢና ንነግረኩም? ስምዒተይን ስምዒት ናይ ሓደ ወዲ ሓረስታይን ሓደ ኣይኮነን። ስምዒተይን ስምዒት ወዲ ሓደ ቀሽን ሓደ ኣይኮነን። ዛፍዋይ ሚርያም ተደልያ ደጋፊት ትኹን፣ ተደልያ ኣግኣዝያን ኮይና ትምጸኒ፣ ተደልያ ብርጌድ ንሓመዱ ትኹን፣ ክጻረፍ ኣይክእልን እያ ንምሳ። ቢኮዝ ኤርትራዊት እያ። ልዕሊኣ ሓሊፈ ኤርትራዊት ክኸውን። እቲ ሽግር ዝመጽእ ዘሎ እኳ ኤክስትራ ምዃን ኢለኩም ዓንተቦይ። ኤክስትራ ተቃዋማይ ምዃን፣ ኤክስትራ ደጋፋይ ምዃን። እንታይ ኢልካ ኤክስትራ ትኸውን? ጀስት ከም ኤርትራውያን መጠን እንታይ ከምዚ ከምዚ ዘይትብል? ብኩሉ ክትፍቶ ትደሊ፣ ንስኺ ተቃዋማይ፣ ንስኻ፣ ዋ፣ እንታይ ዲኹም ኣለኩም ንስኻትኩም ኣብ ልዕሌና ኣብታ ኤርትራ? እንታይ ኣለካ እስኻ? ንሕና ንዛረብ፣ ዋናታት ክንዛረብ ከማን ኣለና ንሕና። ስምዒትኩምን ስምዒትናን ሓደ ኣይኮነን። ንሕና ምስ ዓድናን ምስ ታሪኽናን ባእሲ የብልናን። ኩሉ ግዜ ይብለኩም እየ ኣነ ነዞም ኣብዚ ዘለኹም መርገጺ ዶ ገለ ትብሉኒ? ኣነ ናይ ዋላ ሓደ ፖለቲካዊ ማሕበር ክኣትው ኣይደልን እየ። ዓድና ንፈትዋ ኢና። ብዋጋ ዝመጸት ዓዲ ኣላትና። ጽብቕቲ በቃ ኩሉ ዝብህጋ ጽብቕቲ ዓዲ ኣላትና። ስለዚ ብዛዕባ ድዩ ኣብኣ ዘሎ ህዝቢ ይጥዓሞን ብዛዕባ ፍትሓ እምበር ኣበይ ዘላ ኤርትራ? ኣበይ ዲኻ ዘለኻ እምበር ንስኻ ረሳሕ ንኤርትራ ኣበይ ዘላ ክትብልዋ? ኤርትራ ኣላን ፈርኣን ክትህሉ እያ ፎርኤቨር። ኤርትራ ቅጭን ኢልካ ጸሓፍ ኩላህካ። ወላህካ። ስለዚ ሲ ምስ ብዙሓት ሰባት ኣደስ ዋላ ተቃወምቲ ኣለዉ ዝሰማማዕ ምስኣቶም ዋላ ደገፍቲ ኣለዉ ገለስ እቲ ገለ እቲ ከምኡ ዝኸውን ግን ኤክስትራ ልዕለይ ሲ ልዕለይን ልዕሊ ሚርያምን ሲ ልዕሌናስ ተቃወምቲ ኮንኩም ክትቀርቡ። ዋ ንሕና እኳ ኢና ክብሪ ዘይረኸብና። ንሕና እኳ ኢና ስድራና ስኢንና ዓቢና። ኣባ ጓይ ተኣሲሩ ዘሎ ንዓኹም ክብል። ልዕሊኣ ሓሊፍኩምስ ቅድሚኣ ሓሊፍኩምስ ሓለይቲ ናይ ህዝቢ ኤርትራ ኢና ኢልኩም ክትዛረቡ፣ like፣ ክትስኮፉ ኣለኩም ቁሩብ። You have to respect her። ኣብቲ ቅድሚት እያ ትስራዕ ንሳ። ትዛረብ ኣይትዛረብ፣ she is a queen። ቅድሜና ሓሊፍኩም ጠበቓታት ናይ ኤርትራ ጠበቓታት ክትኮኑ ንዓና እኳ ኢኹም ትዛረቡልና ዘለኹም። ከተኽብሩና ኣለኩም። ንሕና ተሪና ደገፍቲ ትኹን ተሪና ተቃወምቲ ንኹን። ናፊቐዮ እምበር ኣነስ ክንደልዮ ዶ ክንከይድ? ከምታ ንዓይ ትገብረኒ እኮ እያ ትገብረኪ ደላ ማለት እኮ እዩ። እዋይ ኣነ ኸዓ ከምኣ እየ ዝኸውን። ንግራዋ ከይረኣኽዎ እንተውዒለ ስራሕ ዘይብለይ እዛ በረኻ ብምልእታ ዘወር ክብል ንዕኡ ከናዲ ውዕላ። ሓደ መዓልቲ እኳ ክጉነፍ እየ። እዋ ዕላሉ ክጥዕሙ መዓት እዮም። ወይ ናይ ግራዋ ዕላል ደኣ ኣፍካ ዘይክድን። ወላ ቁጥዕ ኢሉ ተተዛሪብኒ እኮ እየ በቃ ክርትም ኢለ ዝስሕቕ። ኣብቲ ማዕዶ ኮይኑ እዘን ማላውቲ ምለስየን እንተኢሉኒ እሞ ፍልሕ መን ክሕዘኒ? ፍኽፍኽ ኢለ እየ ዝስሕቕ። ግራዋ እኳ ጽልልቲ ኣብለኒ ኸውን ለኒ እዩ። ብዛዕባ ግራዋ ኣይኮንኩን ዝዛረበኪ ዘለኹ። ነዞም ናይ ከተማ ዲኺ? ኣይ፣ እዞም ናይ ከተማስ ኮሸምሸም እዮም ዝብሉ ከምዘን ኣንስቲ። ዋእ። እንታይ ድልኪ? ነዛ ልብኺ እኮ ጉዕዝ ኣቢልዋ። ንስኻ ነዞም ናይዞም ዓዲ ልብኺ ኣግዕዝ። እንታይ ደለኪ እዩ? ዋይ። ንዕናይ እሞ ምሳይ ሰላም ከበሃለኪ እየ ትላለየ። ዋው፣ ኣይከይድን ዝሓፍተይ። እዛ ልበይ ኣብ ቀረባ እያ። ኣነ ኸ ደድሕሪኡ ዘብዘብ ተበልኩ። ዋ፣ ደድሕሪ ግራዋ ዘብዘብ ዝብሎ ዘለኹ ከይኣኽለንስ ሕጂ ኸኣ ደድሕሪ ወዲ ከተማ። ዋ፣ ናይዞም ደቂ ከተማ ኸኣ ከምዛ ናይ ተመን መርዛም እያ ኢሎማ። ሻሹ እኳ ትብልዮ ኣይርድኣንን እዩ። ንዑ እንድሕር ረኺብክዮ ኩሉ ነገር ሓጎስ እዩ ዝኸውን። ኣነ ሕጂ ናብኡ ክኸይድ ተሃዊኸ ኣለኹ። ዋይ። ንዑ እንድሕር ረኺበዮ እኮ ኩሉ ነገር ብርሃን እኳ እዩ ዝኸውን። የዕቢልክ እንድዩ። ኣጸሊልክ እኳ እዩ። እምበር ቀትሪ ምድርስ ናይ ምንታይ ብርሃን እዩ እስኪ ክመጽእ? ልበይ እንድያ ዓምቢባ። ኣነ ሕጂ ናብኡ ክኸይድ እየ። ዋው፣ ዝገደደ። ኣነ እኮ ከዳልየኪ እምበር ኣብዛ ጥቑ ቅርብ ኣይብልን እየ፣ እነግረኪ ኣለኹ። ኣዲስ ኣበባ ዘለዉ ዝሰርሕዎ እንታይ እዩ? ኣብ ባር ትስዕስዕ ጓል፣ ኣብ ዓራት ትድቅስ፣ ኣብኡ ዘሎ መንእሰይ ዘሕልፎ ጸገም ግን ዘርእየና ስቶሪ ኣሎ? That's why ኣናዘርካ ንመንእሰይ ነፍልቆ ኣለና ማለት እኮ እዩ። ኣብኡ ዘሎ ጥዑም መሲልዋ ጀነር ተምሃሪ ወይ ከዓ ሃይ ስኩል ነገራት ከየስተማቐረት ኣዲስ ኣበባ ትምነዮ። ኣብኡ ዘሎ ናይ ህይወት ቅለስ ግን ትፈልጦ? ፊልምታትና እንታይ ክኸውን ኣለዎ ማለት እዩ? እቲ ኣበር፣ እቲ ድኽመት፣ እቲ ናይ ህይወት ቅልስ ከርእየና ኣለዎ። ተረዲካ ኣሎ? ወይ ከዓ ከተስፈወና ኣለዎ። ከጸናንኣና ኣለዎ። ተረዲካ ኣሎ? መብዛሕትኡ ግዜ እንታይ ይመስለካ? እዚ ከዓ እውን ብንቅሓት ክረአ ዝግብኦ ጉዳይ፣ ብንቅሓት ክረአ፣ ብንቅሓት፣ ኣዝዩ ንቅሓት ክረአ። ሄሎ ሚልዮን፣ ከመይ ውዒልካ? እግዚኣብሔር ይመስገን። መን ክብል? ቴሌፎን ኣይመዝገብካያን ኢኻ። ናይ ክንደይ ዕቡዳት ደቂ ኣንስትዮ ኢልና ኢና እሞ ክንምዝግብ? ናይተን ዝግደሳልካ ኸ? ዝግደሳለይ እንድየን እሞ በዚሐን። ኣነ ደሊና እየ። ደሊና፣ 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 ደሊና። ቁሩብ ዘክርኒ። ጓልዚ ሃብታም ነጋዳይ ተስፋይ ዶ ትኾኒ? ኣይኮንኩን። ኦ፣ እሞ እታ V8 መኪና ዘላታ ደሊና ኢኺ? እታ ሓደ መዓልቲ ዝተጋጨኻያ፣ ቴሌፎንካ ዝሃብካያ ጓል። ከምኡ ኸኣ ብቐዳማይ ደዊላትልካ ዝነበረት ደሊና። ኣሃ፣ ዘኪረኪ፣ ደሊና። ፈኾስኮስኪ ደኣ ኣይበዝሐን? ክንደይ ትጋፍዕ ኢኻ ወደይ? ክብረት ሰብ የብልካን ድዩ? እንታይ እሞ ክሕግዘኪ? ተጋጭየ ቴሌፎነይ ዝሃብክዋ ደሊና። ድራር ጋብዘካ ደሊና። ከተድርኒ ዶ ዋላ ክትሰሃልኒ? ኣነ ጽቡቓት ዘይሰሃል፣ ጸጋመይቲ ገጸይ ትጸፍዓኒ የማነይቲ ኢድ። እንታይ ትብሊ ጓለይ? እሞ ኤርትራዊት ማዘር ቴሬዛ ኢኺ በልኒ። እወ፣ ዕላማይ ከም ማዘር ቴሬዛ ለዋህ ፍጥረት ምምሃር። ጽቡቕ እምበር፣ መን ዝኸፍሎ ማለት እዩ? ተዘይብልካ ክኸፍሎ እኽእል እየ። ሽግር ናይ ገንዘብ የብለይን። ኣነ እውን ኣምላኽ ይመስገን ናይ ገንዘብ ሽግር የብለይን። ጽቡቕ፣ እሞ ኣበይ ንራኸብ? ኣብ ዝቖጸርኩኺ፣ ጽባሕ ቴክስት ክገብረልኪ እየ። ስቱፒድ፣ ከመይ ዝበለ ስዲ እዩ ወደይ እዚ? እቲኣ ቆልዓ ዝመተት እሳ ዳ ዝፈልጣ ኮይና ጸኒሓ። እዛ ዳሕረይቲ የነታ ካምር ከም ዝምዕራይ ተኳል ትርኢቱ። እንታይ ተገይራቶ ሓሪድዋ? እንታይ ተገይራቶ ከም ገይርዋ? በየነ ብዕራይ። እስኪ ኣይገርመክን? ኣነስ ሰብ ካብዚ ኩሉ ኣብዚ ሚድያ ሞይቱ ሞይቱ ክትብልዎ ዝቐነኹም እሳ ደንጊጻትኒ። እሳ ደንጊጻትኒ፣ እሳ ኣብክያትኒ። ደሓር ተረኣኻስ ኣብ ኢትዮጵያ ከላ፣ ኣብዚኣ ኣምጺኡ ሓሪድዋ። ኣብ ኢትዮጵያ ከላ ቴሌፎን ደዊለላ ነይረ። እንተ ከመይ ጓል ትበሃል? ንሓፍተይሲ ጓል ንዕልታታ ተባሂላ ጸኒሓ። ኣይገርመኩም? ኦፋራይ ኦፊርካ እተ በሊዕካ ጽገብ ተኸዲንካ ሙቕ ጎይኻ ኪድ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠና። ወይለ፣ ቆፊርኩም እተው፣ በሊዕኩም ጽገቡ፣ ተኻዲንኩም ምቑ፣ ጉይኹም ኪዱ። ክንዲ ናየይ ዕድመ ይሃብኩም።